ዘውዲቱ ልእልቲ መሰንቆ፣ ከም ጸሓይ ትበርቆ፣ ንህዝቢ ኤርትራ ብኣካል ትርሕቆ፣ ብመንፈስ ግን ትደምቆ። ሓንቲ ካብ ገዳይም ኤርትራውያን ስነ ጥበበኛታት እያ ጸሃይቱ በራኺ። ብእትመልኮ መሳርያ ሙዚቃን ዓይነት ኣስተዋጽኦኣን ብሓፈሻ ብኣበርክቶኣን ፍርያታን ድማ ብፍላይ ካብ ስሙያት ሓንቲ ክትኸውን ኣኽኢልዋ። ኣብቲ ውሑዳት ተጻወትቲ ክራር ዝነበራሉ መድረኽ 1960ታት ኣዘናጋዒ፣ ኣማቲ፣ ተንካፊ ስምዒት ወይ ቀስቃሲ ብዝነበሮ ትሕዝቶኣ ተፈላጥነት ክትረክብ ከኣለት። እቲ ካብ ጸቢብ ቤት ስዋ ዝወጸ ደርፍታታ ናብ ዝተፈላለየ ኩርናዕ ሃገርን ወጻኢ ካብ ሃገርን ክዝርጋሕ ምስ ጀመረ፣ ህቡብነት ማዕረ ማዕሪኡ ድማ ተፈታውነት ኣጥረየት። ኣድነቕታን ፈተውታን ሰሰኑ። ንጽቡቓ ዝሓስቡን ፍርያታ ክቕረጽ ብዝጸዓሩን ስነ ጥበበኛታት፣ እቲ ካብ ቴፕ ሪከርደር ጥራይ ዝቕረጽ ዝነበረ ፍርያታ ናብ ናይቲ እዋን ምዕቡል መቕረጺ በጽሐት። ናይ ዲስኮ ፍርያታ ናብ ዝተፈላለየ ቤት መሸጣ ሙዚቃ፣ ክለባትን ኣዳራሻትን ሙዚቃን ኣብ ነፍሲ ወከፍ ኣባይትን ኣተወ። ነቲ ናህሪ ፍጥነት ወሰኸሉ። ሓያለ ናይቲ እዋን ጉጅለታት ሙዚቃ የዒንቶም ኣውደቑላ። ሓቢራ ክትሰርሕ ዕድመ ረኸበት። ንጥፈታታ ግን ክንየው ስነ ጥበባዊ ጽባቐ ናብ ሃገራዊ መልክዕን ቅርጽን ገጹ ተለወጠ። ትሕዝቶታት ግጥምታታ እውን ሃገራዊ ትርጓመ ሓዙ። ቀስቃስን ደራኽን ሓይሉ ፈጠረ። ንኻልኦት ጥራይ ዘይኮነት ግን ንሳ ንባዕላ እውን ኣብ መስመር ሃገራዊ ስውር ቃልሲ ተጸንበረት። ቃልሲ ውሽጢ ከተማ ክቕጽላ ስለ ዘይከኣለ እውን ናብ ሜዳ ኤርትራ ተሰለፈት። ተውለ ዕማም ከም ተዋጋኢትን ስነ ጥበበኛታትን ተቓሊሳ። ጸበል ቃልሲ መውጋእቲ እውን ቀሚሳ። ኣብቲ ናይ ስደት እዋን እውን እንተኾነ ብዛዕባ ህዝባን ሃገራን ካብ ምሕሳብ ኣይተቖጠበትን። እቲ ምስ ደመ ነብሳ ዝተጸንበረ ሃገራዊ ስምዒት ኣይጎደለን። ስለ ዝኾነ ኸኣ ድሕሪ ናጽነት እውን ነቲ ኣቐዲማ ዝተጻወተቶ ደርፍታት ዳግም ብምሕዳስን ሓደስቲ ብምውጻእን ካብኡ ሓሊፋ እውን ኣብ ወራር ወያነ ዝተፈላለየ ናይ ጎስጓስ መደባት ኣብ ከተማታትን ሓውሲ ከተማታትን ተጻዊታ። ናይ ጥዕና ጸገማታ ተጻዊራ ካብ ኩሉ ሃገራዊ መደባት ከይበኾረት ብኹሉ ዓቕማ ከተበርክት ጀመረት። እዛ ልዕሊ 100 ደርፍታት ዝቐረጸትን ቁጽሩ ዘይፍለጥ ዘይተሰነደን እትውንን ኣደ ኣብ ዝሓለፈ ኣርባዕተ ዓመታት ብፍላይ ከኣ ኣብ ክፍላ ግንቦት 2018 ኣብ ሆስፒታል ሮተርዳም ከተማ ሆላንድ ክትእለይ ድሕሪ ምጽናሕ 24 ግንቦት 2018 ካብዛ ዓለም ብሞት ተፈልያ። ብመሰረት መብጽዓኣ ድማ ናብታ ካብ ግዜ ቁልዕነታ ዝዓበየትላን ብዙሕ እዋን ዝደረፈትላን ርእሰ ከተማ ሃገር ኣስመራ ሓመድ ኣዳም ክትለብስ ሬሳ ናብ ሃገራ መጸ። ቤት ጽሕፈት ኤምባሲ ኤርትራ ኣብ ሃገረ ሆላንድ፣ ኤርትራውያን ማሕበረ ኮም ከተማ ሮተርዳምን ከባቢኣን ብዝተወደበ ወግዒ ሓዘን ግቡእ ማዕርግን ክብርን ዝጀመረ መደብ ኣብ ኣስመራ መቓብር ቀጽሪ ቅድስቲ ማርያም 31 ግንቦት 2018 ልክዕ ፍርቂ መዓልቲ እቲ ነዊሕ ዓመታት ዝሰርሐትሉን ዝደኸመትሉን ብዓቢኡ ዘፍቀረቶ ህዝቢ ብኽብ ዝበለ ወግዒ ሓመድ ኣዳም ኣልቢስዋ። ኣብቲ ናይ ቀብሪ ስነ ስርዓት ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊትን ኣመሓደርትን፣ ስነ ጥበበኛታትን ኣፍቀርቲ ስነ ጥበብን ኣዝማድን ፈተውትን ተረኺቦም ፍቕሮምን ኣኽብሮቶምን ገሊጾም። ብሽም ስድራ ቤት ሌተና ኮሎኔል ሓድሽ፣ ብሽም ማሕበረኮም ሆላንድ ኣቶ ቶማስ ሳሙኤል፣ ብሽም ስድራ ቤት ፍጹም ተስፋጽዮን ወይዘሮ ሓና፣ ብሽም ስድራ ቤት ሳሙኤል ኣስገደ ኣቶ ሳሙኤል ኣስገደ። ሕማቕ ኣይሃብኩም፣ ጽቡቕ ተቐቢርና ኢና እንዳባ። ስነ ጥበበኛ ጸሃይቱ በራኺ ኣብ ክፍላ 1930ታት ኣብ ዞባ ደቡብ ንኡስ ዞባ ማይ ዓይኒ ዓዲ ኳዓቲት እያ ተወሊዳ። ኣቦኣ ኣቶ በራኺ ሓጎስ ገና ብህፃና ስለ ዝዓረፉ ምስ ወላዲታ ወይዘሮ የህዋላሸት ዘርኡ ናብ ኣስመራ ደየበት። ዋላ እኳ ምስ ሓትናኣ ንፖርት ሱዳን ከይዳ እንተነበረት ዕድመ ንእስነታ ኣብ ኣባሻወል እያ ኣሕሊፋቶ። ናይ ትምህርቲ ዕድል ኣብ ቤት ትምህርቲ ስኮላ ሴታ ናይ መባእታ ትምህርቲ ቀሰመት። ትምህርቲ ቋሪጻ ኣብ ኣባሻውል ኣብ ቤት ወይዘሮ ውባ እንድርያስ ተቖጺራ ክትሰርሕ ጀመረት። ኣብቲ ቤት ስዋ ክሳብ 13 ሰዓታት ንመዓልቲ ብኽራርን ድምፃን ንሰማዕታ እናዘናግዐት ን10 ዓመታት ሰሪሓ። 1966 ግን ናይ ባዕላ ቤት ስዋ ኸፈተት። እቲ ዝና ድማ ብኡ መጠን ዓበየ። ካብ ኣስመራ ብምውፃእ ናብ ዓንሰባ ከባቢ ዕላ በርዕድን ከረንን ብምኻድ እውን ቤት ስዋ ከፊታ ነጊዳ እያ። ጸሃይቱ ዓሚቕ ስድራ ቤታዊ ፍቕሪ ብፍላይ ድማ ባህጊ ውላድ ነበራ። ሓደ ወዲ እውን ወሊዳ። እንተኾነ ክቕጽል ኣይከኣለን። መተከእትኡ ግን ወዲ ሓውታ ቀንዲ ካልኦት ኣዝማድ ድማ የዕብያ እያ። ብልክዕ ንዓይ ሓትነ እያ። ኣደይ ኣበባ በራኺ ትበሃል፣ ንሳ ኸዓ ጸሃይቱ በራኺ ትበሃል። ኣጋጣሚ ኮይኑ ኣነ ሕሳስ ልደ ናይ ኣደይ እየ። ንሳ ኸዓ ሕሳስ ልደ ናይ ስድራ እያ። ኮይኑ ብሓንሳብ ወሊደን። ንሳ ወሊዳ በላይ ትበሃል ቆልዓ ነይርዋ። መዘናይ ኣደይ ከዓ ንዓይ ወሊዳ። ኣጋጣሚ ኣነ ዓብየ፣ ኣነ ናብ ምዕባይ ከይደ፣ ዓብየ ይበሃልኒ፣ ናብ ምዕባይ ከይደ፣ ንሳ ግን እቲ ቆልዓ ተጎዲእዋ። መጨረሻ ነደይ ኣብ ውላድ ትፈታትን እሞ ምስ ኣበያ ኣነ ነደይ እንታይ ትብላ? ዋ ኣበባ ሓፍተይ እስኺ ኣለውኺ፣ ኣነ ግን ጸሚኒ። ስለዚ ዝወድኺ ከማኺ ካባኽን ላዕሊ ገይረ ከዕብዮስ ደይትብልኒ። እታ ኣደይ ሕያወይቲ ስለ ዝኾነት የደንግጻ እሞ ነዞም ደቀይ ዓይነት ከየውድቐሎም ኢላ ኣነ ምስኣ ንኽመሃር ትሰደን። ንዓይ ጸሃይቱ በራኺ ኣደይ እያ። ካብ ንእሽተይ ምስ ኣቦይ ደቂ ሓወቦ እዮም። ኣጋጣሚ ግን ስጋኻ ስለ ዘይፍቀድ ነበረ ኣብቲ ሰዓትቲ 5 ቅርሺ ከፊላ ኣነ ጓል ሰርጌን ተኸልካ ይበሃል ፍሉጥ እዩ ነይሩ ኣቦይ። ንሃባ ብልግነት ተባሂሎም ንዓይ ብልግነት ሒዛ ጸሃይቱ ስጋ ልቢ ዝገብር ከዓ ዝኸደነትንን ሃገራዊት ምዃና ከዓ ኣብቲ ሰዓት እቲ ንሕና ንኣሽቱ ስለ ዝነበርና ተቓላሲት ብምዃና ይሕበነላ። ንዓይ ኣደይን ኣሞይን እያ። ብብልግነት ብክርስትና ኣደይ እያ። ስጋብ እዚ ሕጂ ብዝመፅአ ከለኻ ሞ ኣቢልና ገለንታ ሰዲድና እያ። ደልያ ኣብ ዱባይ ስለ ዝነብር ነበርኩ ኩሉ ሰብ ዓለም ባይፈልጥ። ስጋብ ሓቂፋ ንዓይ ዙርያ ንጓለይ ሽፎ ኢላ ዝደረፈቶ ንዓይ ጸሃይቱ። ናብ ቤት መሓዝኣ ንምሳሕ እናኸደት ኣብ ማይ ጃሕጃሕ ክትበጽሕ ከላ ክልተ ጸቢቓ ትፈልጦም ፈዳይን ተጋደልቲ ኣብቲ ከባቢ ባንዴራ ኤርትራ ተኺሎም ክኸዱ ጎፍ በልዋ። ጸሃይቱ በራኺ ሰላም ኢላቶም ጥራይ ክትሓልፍ ነብሳ ኣይገበረላን። ስነ ጥበባዊ ስምዒታ ተበራቢሩ ነታ ዘጓነፈታ ፍጻመ ከም ዘላታ ክትደርፈላ ወሰነት። ኣስመራ ከይዱ ኣምፂዋ ተወልደ ረዳ። ካብ ኣስመራ ኣምፂዋ ኣብ ሆቴል፣ ተቐሚጣ ትረኒንግ ይገብሩ ነይሮም ኣብ ገለገለ ቦታታት። ሓደ ሓደ ግዜ እውን ንምስዋዕ ወይ ከዓ ንምትሕግጋዝ ይኸዶም ነይሮም ማለት እዩ። በዚ ትውድእ። እቲ ዝሓተመ ካምፓኒ ግን ናይ ፀሃይቱ ይኹን ናይ ተወልደ ረዳ ኣመሃ ዝተባሃለ ኣምሓራ እዩ። ናቱ ድኳን ናይ ሙዚቃ ላይሰንስ ነይርዎ፣ ናይ ብዙሓት ደረፍቲ ይሓትም ነይሩ ማለት እዩ። እቲ ሕትመት ወዲኣ ነስመራ ተመሊሳ። እተን ደርፍታት ዝደረፈተን ከኣ ኣዝየን ህቡባት ነይረን። ካብአን እታ ህብብቲ ንብላ እዛ ማይ ጃሕጃሕ ትብል እዩ። ኣንቆልቂለ ክወርድ ማይ ጃሕጃሕ። ሓንሳእ ኣብ ሬድዮ ጣብያ ናይ ኣስመራ ክልቴና ሰሪሕና ነይርና። ተወልደ፣ ጸሃያ ተወልደ ዝበሃል ነይሩ፣ ኣብቲ ናይ ሬድዮ ጣብያ ክስታይ ዝሰርሕ። ንክልቴና ሕጁና ከይዱ፣ እዛ ኣባሻውል ዝባን ጨርሒ ብክራር ጥራይ እዩ ማለት እየ። ከምኡ ጌርና ብሓንሳእ ዝሰራሕናሉ እውን ነይሩ፣ እዚ ናይ ሬድዮ ታሽም። ሕጂ ዝያዳ ዝዝክሮስ ናይ ጸሃይቱ፣ እዚ ኩሉ እዚ በዓል ኣዳምን ሄዋንን ዝብል ደርፊ ነይሩ። እሱ እዚ ኣባሻውል ዝባን ጨርሒ ዝብል ነዚታት ዝዝክሮ። ደቂሰ ነይረ ተበራቢረ፣ ደኹን ኢለ ሃሰውሰው ኢለ፣ ክሳኣሉኺ ቀባሕባሕ ኢለ፣ ንዒ ንዒ ንዕባ ንዒ ዛርኒ። ምስ ሰባት ጽቡቕ ናይ ምርድዳእ ባህርያት ዝነበራ ጸሃይቱ፣ ድሕሪ እቲ 1970 ናብ ኣስመራ ተመሊሳ፣ ናይ ስዋን ምዝንጋዕን ስርሓን ማዕረ ማዕሪኡ ድማ ውዱብ ሙዚቃዊ ምርኢት ኣቕሪባ። ኣብ 1972 73 ምስ ባንድ ከዋኽብቲ ኤርትራ ኣብ ባጽዕን ዓሰብን ኣብ ከተማታት ኢትዮጵያን ከምኡውን ኣብ መኽፈቲ ስነ ስርዓት ሲነማ ኣፍሪቃ፣ ጽምብላት ኤምባስታትን ካልኦት ኣጋጣሚታትን ሓያለይ ምርኢት ኣቕሪባ። ኮይኑ ግን ትሕዝቶ ደርፍታታ ኣብ ራዳር ሰለልቲ የእተዋ። ስውር ቃልሲ እናካየደት ኣብ ኣስመራ ብሰላም ክትቅጽል ኣይከኣለትን። 1977 ናብ ሜዳ ኤርትራ ውድብ ተጋድሎ ሓርነት ኤርትራ ተሰለፈት። ንፈላለ ምሳኣ መጨረሽትኡ ኸኣ ኣነ ናብ ህዝባዊ ግንባር ወጽእ፣ ንሳ ናብ ተጋድሎ ሓርነት ትወጽእ። ኣብ ተጋድሎ ሓርነት ኤርትራ ከይተረፈ ንዓይ ዝሰደደትለይ ደብዳቤ ነይሩ። ሓድሽ ወደይ፣ ሰብኣይ ሓንሳብ ዝዓጠቐ ኣይፈትሕን እዩ። ብዛዕባ ውድብ ማ ውድብ ንሳ ብዘይካ ብዛዕባ ሃገር፣ ብዛዕባ ውድብ፣ እዚ ውድብ እዚ ቁኑዕ፣ እዚ ውድብ እዚ ሕማቕ፣ እዚ ውድብ እዚ ገለ ኣይትብልን እያ። ሃገር ጥራይ ትብል። ከምኡ ኢላ ጽሒፋትለይ፣ ምስኡ እውን ስእሊ ኣሰንያ ሰዲዳትለይ ነይራ፣ ኣብ ሜዳ ከለኹ ማለት እዩ። ድሕሪ ታዕሊም ኣብ ሃገራዊት ክፍሊ ሙዚቃን ትያትርን ተሓኤ ተመዲባ። ምስቶም ኣብ ከተማ እንከላ ትፈልጦምን ኣብ ሜዳ ዝተላለየቶምን ስነ ጥበበኛታት ተጋደልቲ ብምዃን ከኣ እጃማ ኣበርኪታ። ኣጸቢቕና ብሓንሳእ ዝሰራሕናሉ ምስ ጸሃይቱ ግን ኣብ ሜዳ ኤርትራ እዩ፣ ኣብ ባርካ። 77። 77 መጺኣ ኣባና ተጸንቢራ ኣብ ጉጅለ ባህሊ ኣብኡ 2 ዓመት ዝኸውን ምሳና ሰሪሓ ማለት እዩ። ስነ ጥበበኛ ጸሃይቱ ቀዳማይ ዓመት ሓርነት ከተማ ተሰነይ ንምጽንባል ብ5 ግንቦት 1978 ብደብዳብ ነፋሪት ናይ ርእሲ መውጋእቲ ኣጋጢምዋ። ካብ ሕክምና እውን ናብ ቃልሲ ተመሊሳ ገድላዊ ዕማም ክሳብ 1981 ቀጺላቶ። ንሓሉ፣ ዓድና ንሓሉ፣ መሬትና ንሓሉ፣ ንሓሉ፣ ባሕርና ንሓሉ፣ ዶባትና ንሓሉ፣ ይኣትዉና ተንበሊዖም ኣሉ። ድሕሪ ምውጻእ ተሓኤ ካብ ሜዳ ኤርትራ ኣብ ሱዳን ን7 ዓመታት ጸንሐት። ኣብ መወዳእታ 1987 ካብ ሱዳን እያ ናብ ኤውሮጳ ኣትያ። ሓር ካብ ስዑድያ መጺኤ ንኻርቱም ንጸሃይቱ ይረኽባ። ገለ ሰባት ድማ ንዓይ ዕድመ ይገብሩለይ ንኤውሮፓ። ኣብዚ ጸሃይቱ ኣብ ካርቱም ኣነ 82፣ 84 ገለ እየ መጺአ ንስዑድያ። ሕጂ ኣነ እዚ ሕቶ ናይ ኤውሮፓ ምስ መጸኒ ንዓይ እዮም ጠሊቦም። ኣነ ግን ጸሃይቱ ኣብ ካርቱም ሓያለይ ገይራ ምስ ርኤኹ ክወስዳ ዝብል ሓሳብ ኣንቂለ፣ ጸሃይቱ ብዝላ እሞ ክልቴና እንተኾንናሲ ይደምቀልኩም ይኸውን። ኣነ ዝደምቀልና እውን ይኽእል እዩ፣ ናይ ክልቴና ሓይሊ ሓደ በይኑ ክልተ ክልተ ይከውን። ሕጂ እቶም ሰባት ኣብዮም፣ ኣብዮም ማለት ንሕና ንዓኻ ጥራሕ ንጠልብ ኣለና። ዝሕግዙኻ ሰባት ተደሊኻ ኸኣ ኣብዚ ኣለዉ። በዓል ተኽለ ህውከት ኣለዉ፣ ካልኦት ኣለዉ፣ ገለ መለ። እሶም ከዓ ድልዮምኒ ስለ ዝነበሩ፣ በሉ ኢልዮም፣ ትወስድዋ እንተኾንኩም ምሳይ ንዓ ሕራይ ክብለኩም እየ። ዘይትወስድዋ እንድሕር ኮንኩም ከዓ እቲ ውዕል ተበጊስናዮ ዝነበርና ኣፍሪሰዮ ኣለኹ ኢለ እንደገና ቪዛ ከም ዝልእኩላ ገይረ። ኣብቲ ኤምባሲ ናይ ጀርመን ዝተሓዝ ገንዘብ ከዓ ኣሎ። ኣብዚ ንመን ከዓ ተማሊአዮ? ንፈደሪኮ እምቤርቶ፣ እዚ ኩናማ ጊታሪስት እዩ፣ ቤዝ ከዓ ፃወት እዩ፣ ደርፍ እዩ። ፈደሪኮ ንክልቲኣቶም ነዚኦም ከም ዝኣትዉ ገይረ ኣብቲ ኮንትራት እትየ ወሲደዮም ማለት እዩ። ኣብዚ ኣብ ጀርመን ሰሪሕና፣ ኣብ ሆላንድ ሰሪሕና፣ ኣብ ስዌድ ሰሪሕና፣ ኣብ ኢታልያ ከዓ ሰሪሕና። ሕጂ ኣነ ምቕማጠይ ስዑድ ዓረብ ስለ ዝኾነ ካርቱም ተመሊሰ ማለት እዩ። ስዑድ ዓረብያ ተመሊሰ። ፈደሪኮን ፀሃይቱን ግን ኣብ ጀርመን ከም ተርፉ ገይረ እዮም። እቶም ዝወሰዱና ሰባት ሓንቲ ሰባት እዮም ነይሮም፣ ሓጊዞሞም ኣብ ሆላንድ ኢዶም ሂቦም ክልቲኣቶም። እዚ ናይ መወዳእታ ጉዕዞ ይኸውን ማለት እዩ። ፀሃይቱ ከም ኩሉ ኤርትራዊ ስነ ጥበበኛ ብሃገራ ትግደስ፣ ብህዝባ ትሓስብን ተፍቅርን። ኣብ ዝተፈላለየ መደባት ትረኽቦ እትዋት ንስድራ ቤት ስውኣትን ደቂ ስውኣትን ክትውፍዮ ትረኣይ። ብዘይካዚ ኣብ ኩሉ ሃገራዊ መደባት ቅድሚ ኩሉ ክትርከብ ዝከኣላ ትጽዕር። ከም ሰብ ፈቃር፣ ምቕልልቲ፣ ፍትውትን ሓላይትን ሕውስቲ ሰብ ምንባራ ናይ ቀረባ መሳርሕታን ፈለጥታን ይምስክሩላ። ሕጂ ናይ ፀሃይቱ እንታይ ይመስለካ ኣስፋለም? ኣነ ኣብ ሰለስተ መድረኽ እየ ዝኸፍሎ። ፀሃይቱ መጀመርታ ከም ሰብ እቲ ዝግበር ናይ መንእሰያት ገይራ እያ። ድሕሪኡ ሃገራዊ ሕቶ መሊሻ እያ፣ ተጋዲላ እያ፣ ተቓሊሳ እያ። ድሕሪኡ ኣብ ደገ ምስ ከደት ከዓ በቲ ዝነበራ ሓይልን በቲ ዝነበራ በቲ ዝረኸበቶን ከዓ ንስድራ ጥራይ ዘይኮነ ንኩሉ ኤርትራዊ ዝበሃል ዝፀገሞ ፍታሕ ፈቲሓ እያ። ድሕሪኡ፣ ድሕሪ እዚ ከዓ ስድራ ድሕሪ ምእላይ ከዓ መሊሳ ናብ ምንታይ ከይዳ? ኣኺልኒ እየ ሕጂ ግዜ በቂዑ እዩ ምስ በለት ከዓ ኣብዚ መስከረም ኣብ ጥቅምቲ መፂኣ ኣብ ዝሓለፈ 17 ማለት እዩ። ኣብዚ ምሳይ ቁርባን ናብ እግዚኣብሄራ ተፀጊዓ ከዓ ወዲኣ ከይዳ። ኣነ ንሳ ምስ ሰብ ተባኢሳ ርእየ ኣይፈልጥን። እወ እንዳ ስዋ እንድዩ ነይሩ። ኣነ ሰብ ብኹፉእ ዓይኒ ክሪኣ ኣይረኣኹን፣ ንሳ ከዓ ንሰብ ብኹፉእ ዓይኒ ክትሪኦ ኣይረኣኹዋን። ጥራይ ምስ ሰብ እየ ኣነ ዝኣምነላ። ዓይኒ ክተደፈኒ ዝብላ የብላን። ንሳ ከዓ ንሰብ ከዓ ብሕማቕ ዓይኒ ወይ ብጭካነ ትጥምት ሰብ ኣይኮነትን። ደላይት ፍቕሪ፣ ደላይት ሰላም እያ። ስለዚ ግን ኣነ ንፀሃይቱስ እንታይ እሞ ክብላ እየ ንፀሃይቱ ሓውተይ? ባህርያታ ጥሙይ ትዕንግል፣ ንዓናን ትህበና፣ ንዓናን ትናብየና እያ። ባህርያታ ጽቡቕ እዩ ነይሩ ናይ ብሓቂ። ፍሉይነት ስነ ጥበበኛ ፀሃይቱ በራኺ ምህራም ክራርን ምድራፍን ጥራይ ኣይነበረን። ክንዮቲ ኣዘናጋዕን ካብ ኩዳ ወጻኢ እትኽተሎ ዝተፈላለየ ህርመትን ብዝተፈላለየ ቋንቋታት እውን ክትደርፍ ምኽኣላ እዩ። ብቋንቋ ትግሬ፣ ዓረብን እንግሊዝን ሓዊሳ ትጻወቶም ዝነበረት ደርፍታት እውን ካብቶም ተጠቀስቲ ኣበርክቶኣ እዮም። ኣኹተኮን ኣሺለኮን እመነናር ሓረገትኒ ሲምሲማል ገዳሪ ዞል ሰጊር መዓሪ ኣሬድ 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 ኩርማሃዴ ትከሻር تعال معاي بحكي لك حبيب الروح عيوني ما لي سواك ما لي بلاك ما لي سواك ما لي بلاك حبيب عيني. ንናጽነት ኤርትራ መልኪታ ዝደረፈቶም ደርፍታት መሰረቶም ኣብ ክብሪ ሃገርን ትርጉም ቃልስን ብሓፈሻ ኣብቶም ሰማእታት ኤርትራ ድማ ብፍላይ ተተኩር። ኣብቲ ሙዚቃ ግን በዓልዚ ኣንቆልቂለ ክወርድ ንማጃሕጃሕ ዝሐደሰቶ በዓልቲ ባሻውል ዝባን ጨርሒ ምስ ሙዚቃ ሓዊሻ ዝገበረቶ፣ ኣዳምን ሄዋንን ዝብል ዝሐደሰቶ ነይሩ። ምስ ሙዚቃ ተወሃሃደ ማለት እዩ። ኣዝዩ ጥዑም ነይሩ። ብዙሕ ሰብ ስጋዕ ሕጂ ኣይምኖን እዩ ናይ ጸሃይቱ። ኣነ ሕጂ ንዕኡ ክሰምዖ ከለኹ ገርመካ ድሕሪ ትመልሰኒ። ነቶም ኣዕሩኽተይ ሽዑ ዝፈልጦም ንመዛውርተይ ዝነበሩ ይረኣዩኒ። ሕጂ ንጸሃይቱ ክትርሳዕ ዘይትኽእል ሰብ እያ። ዜማኣ ነባሪ ዜማ ዘለዋ ሰበይቲ እያ ክብለካ። ናይ ነዊሕ ዓመታት እሾኽ፣ ስኩጆን ጥዕናዊ ስእነትን ካብ ተፍቅሮ ጥበብ ከባኹራ እኳ ይጽዕር እንተነበረ፣ ክሳብ እቲ ደጊም ነፍሰይ ክፈቅድ ይኣኽለኒ እዩ ዝበለቶ ዓመታት መቐነት ክራር ኣየውረደትን። ምስ ኩሉ ጸገማት ጥዕና ርእሳ ክኢላ እኳ ትንቀሳቐስ እንተነበረት፣ ካብ 2014 ንደሓር ግን ብቐረባ ዝከታተልዋ ኤርትራውያን ኣይሰኣነትን። ኣብኡ ዝኣልይዋ ኣለዉ። ሓደ ብሩኻት ስድራ ኣለዉ። እንዳ ፍጹም ተስፋጼን ዝበሃሉ። በዓልቲ ቤቱ እውን ኣብዚ ኣላ ሕጂ ከቕርበልካ እየ። ግን ንሶም ይኣልይዋ፣ ንዖም ትኣምን፣ ምስኦም ኩሉ ነገር ስለ ዝነበረት፣ እዞም ሰባት እዚኦም ነቲ ሕማማ ቀልጢፎም ከጋንንዎ ኣይደለዩን። ኣነ ከይስንብድ። ድሕሪኡ ግን ከም ዝሓመመት ግድን እናኸበዳ ምስ ከደ ደዊሎም ነጊሮምኒ። ከይነሰንብደካ ኢልና ኢና እምበር ከምዚ ከምዚ ኢሎም ቀዳም ዕለት 18፣ እባ ዓርቢ ዕለት 18 ንጉሆ እዮም ዝነግሩኒ። ትሓዊ ትኸውን ኢለ። ደሓር ግን ሕማማ ምስ ነገረኒ፣ ምትኳስ ናይ ሊቨር ምስ ኮነ፣ ኣብ ምድላው ኣይኣትየ። ንማማ ጸሃይቱ እኳ ካብ ዕድመይ ደፍቅደሉ ደርፋ ዝሰማዕክዎ እየ ድፈልጣ ክብለካ እኽእል እየ። ብቐረባ ዝፈለጥክዋ ግን፣ ስታት 4 ዓመት ኣቢሉ ይኸውን። ከም ምንታይ እሞ ክብለካ፣ ከም ሰራሕተኛ ዶ ናይ መንግስቲ ናይ ሆላንድ፣ ብጣዕሚ ብዙሕ እየ ዝተሓባበራ ነይረ። ኣብ ገዛ ኮይኑ፣ ኣብ ደገ፣ ኩሉ ነገራት ኮታ ናታሲ፣ ኣነ እየ ደማልኣላ ነይረ፣ እዘን 4 ዓመት ማለት እዩ። ብቕድሚኡ ዝነበረ ግን፣ ብማዕዶ ፍልጠተይ ኣዝየ ድፈትዋን ደፍቅራን ደራፊት ኮይና፣ ሕያወይትን ንፍዕትን ተገዳሲት ብሰብን ምዃና ብኸምኡ ይዝክራ ማለት እዩ። ስነ ጥበበኛ ጸሃይቱ በራኺ ኣብ 2017 ናብ ሃገራ ከም በዓል ተቖጸራ ንምፍናው ዝመጸት ክትመስል ንብዙሓት ኣዝማድን ስነ ጥበበኛታትን ረኺባ ተመሊሳ። ኣብ ከተማ ሮተርዳም ሆላንድ ሆስፒታል ኣትያ ክትትል ኣካየደት። መጥባሕቲ ክትገብር ምዃና እውን ተነግራ። እንተኾነ ምትኳስታ ናይ ጸላም ከብዲ ሕማም ክትፍወስ ኣይከኣለትን። ኣነ ባዕለይ እንደ ሆስፒታል ወሲደያ ምስ በዓል ቤተይ ኮይነ፣ ኣምቡላንስ ጸዊዐ ባዕለይ ሆስፒታል ወሲደያ። ኣብ ሆስፒታል 8 መዓልቲ ዝጸንሐትሉ ግዜታት ከኣኒ፣ ክሳብ ብሓከይም ተኣዚዝና ሰብ በዚሑ፣ ፍዮሪ በዚሑ፣ እንታይ ዓይነት ሰብ ድያ ኢልና ተሓተትናሉ ግዜስ ነይሩ እዩ። ክሳብ ዕለት 24 ጉንበት ሰዓት 4:11 ማማ ጸሃይቱ ዝዓረፈትሉ ግዜ፣ ኣዝያ ብሰብ ተኸቢባ እያ ነይራ። ከምኡስ ኣብ ኤውሮጳ ብዙሕ ኣየጋጥምን እዩ፣ ብደይ ምግናን። መጨረሻ ሰባት ካብ ዝተፈላለየ መንገዲ ኣብ ዝተፈላለየ ክረኽቡኒ ከለዉ ብዛዕባ ጸሃይቱ ኣነ ዘኹርዕ ታሪኽ ጥራይ ኮይኑ ረኺበዮ። ብፍላይ፣ ብፍላይ፣ ብፍላይ ክነግረካ ኣብዚ ዘሎ ጭቡጥ እንዲኻ ትገብሮ፣ ካብ ሆላንድ ምሳኣ ዝነበሩ መጺኦም ዕምባባ ዘቐመጡ ኣለዉ፣ መጺኦም ከም ዝበሉኒ ኣለዉ። ክገልጽዋ ከለዉ ጸሃይቱ ማለት ኣምባሳደር ከይተረፈ እቲ ኣብ ሆላንድ ዘሎ ሰሎሙን፣ ንዓኻ ኣይኮነትን መይታ ጸሃይቱ፣ ንዓያ መይታ፣ ንዓያ ኣደይ ኢሉኒ። ሓቅኻ ንዓኻ ኣዴኻ ኢሉ። ኩሎም ከምኡ ኢሎም። ኣብዚ ዘለዉ እውን ከይተረፉ እንታይ ኢሎምኒ? ጸሃይቱ ቀዳመይቲ ሃገራዊት ሓርበኛ እያ። ምኽንያቱ ኣብ ሕማቕ ኣላ፣ ኣብ ጽቡቕ ኣላ፣ ብዛዕባ ሃገር ተሓላቒት፣ ብዛዕባ ሃገር ሕማቕ ዘይትፈቱ፣ ብዛዕባ ሃገር ፈጺማ ኣሕሊፋ ዘይትህብ ሰብ እያ ክብሉኻ ከለዉ፣ ታሪኽካ፣ ታሪኽ ኣዴኻ ከምዚ ዓይነት ክኸውን ከሎ፣ ናይ ብሓቂ ኣነ ተሓጒሰ። ኩሎም ሰባት ከኣ፣ እዚኣ ደኣ ሓርበኛ፣ እዚኣ ደኣ ሓርበኛ፣ እዚኣ ደኣ ሓርበኛ፣ እዚኣ ደኣ፣ ኩሎም ብጽቡቕ ጥራይ፣ ብዘይ ቀልዓለም ክዛረቡ ምስ ሰማዕኩም ኣነ ተሓጒሰ። በስ ሕጽር ዝበለ ሞት ኮይኑ ኣይተሰማዓንን። ድሕሪ ዕረፍቲ ገዲም ስነ ጥበበኛ ጸሃይቱ በራኺ፣ ኤምባሲ ኤርትራ ኣብ ሆላንድ፣ ኤርትራውያን ማሕበረ ኮም ነበርቲ ሮተርዳምን ከባቢኣን ብኽብ ዝበለ ወግዒ እዮም ኣፋንዮማ። ከምቲ ዝበልኩኻ ንመን ጸዊዐ ንመን ክገድፍ፣ ንማማ ጸሃይቱ ትደልዮ ዝነበረት በጋጣሚታት ተዕልለካ፣ ኣብ ደይህልወሉ ግዜ ሲ ከምዚ ክኾነለይ ደስ ምበለኒ ትብሎ፣ ኩሉ ነገር ተገይርላ እዩ። ካብ ሆስፒታል ክትወፅእ ኣትሒዛ ክሳብ ኣብ መፅንሒ ዝፀንሓትሉ፣ ክሳብ ከምቲ ዝረኣኹሞ ሓዘን ኣብ ገዛ ነበርኩኻ፣ ንቤተ ክርስቲያን ካናቴራታት ምድላው፣ ታሪኻ ፈቲሽካ ንኸይነጉድል፣ ብዙሕ እኳ ጉዲልና ኢና፣ ይርዳኣና እዩ፣ ግን ከምቲ ደኣክል እኳ ተደይገበርናላ፣ ኣዝዩ ናይ ብሓቂ ኣነ ብጣዕሚ ተሓጒሰ። ኣዝየ ኸዓ ሕብንቲ እየ ብህዝቢ ሮተርዳም። ብጣዕሚ ደጊመ እውን ብሽማ የቐንየለይ ክብሎም እፈቱ። እቲ ኣብ ኣስመራ ዝነበረ ወግዒ ቀብሪ ድማ ነቶም ተካእቲ ጽቡቕ ኣብነት ዝኸውን ግብራዊ ትምህርቲ ነበረ። እቲ ንሃገሩ ዘፍቅር፣ እቲ ንሕብረተሰቡ ዘኽብር፣ እቲ ንሞያ ስነ ጥበብ ብምሉእ ፍቕሪ ዝሰርሕ ነባሪ ስምን ክብርን ሒዙ ዓለም ከም ዝቕይር ይምስክር። ጥበበኛ እንተሓለፈ ፍርያቱ ግን ነባሪ እዩ። ኣብቲ ባህላዊ ውርሻታት ንኸይሃሱን ንወለዶታት ንኽቕጽሉን ዝግበር ዝነበረ ኣበርክቶታትን ሓልዮትን ኣበርክቶን ከኣ እጃማ ዝገበረ ሰብ እያ። ብጣዕሚ ክትምስገን ዝግባኣ ኣርቲስት እያ። ጸሃይቱ ነዚ ሃገር ወይ ከዓ ነዚ ሕብረተሰብ ዓቢ እጃም ዝገበረት እያ። ጽቡቕ ክንዝክራ ይግባኣና። ንጸሃይቱ ምኽባር ከዓ ነቶም ዝትክኡ ምትብባዕ ስለ ዝኾነ፣ ኩሉ ግዜ ጥበብ ወይ ከዓ ባህሊ ናይ ህዝቢ ሃፍቲ ስለ ዝኾነ፣ ኩሎም ጥበባውያን ከዓ ስፖርታውያን ይኹኑ ካልእ፣ ናይ ህዝቢ ኣካላት እዮም። እሞ እቲ ዘይተርፍ ጉዕዞ ናይ ኩልና ከዓ መወዳእትኡ እታ ሞት ስለ ዝኾነት፣ እዚኣ ድማ ጸሃይቱ እጃማ ገይራ እያ። እታ ግዜኣ ከዓ ኣርኪባ ተፈሊሃና ኣላ። ኣምላኽ ይቀበላ።